ከመይ ኣምሲኻ? እግዚኣብሔር ይመስገን። ደሓን ዲኻ? እንታይ ደኣ? ኣቑሑት ትሓጽቢ ኣለኻ? ሓጻጽብ። ሕጂ ደቂሰ እዮም ተዘራሪብና፣ ተደሪሮም ደቂሶም። ኩበት። እንታይ እዋኖም? ኣነ ኣብ እዋን ዘሎ እንዲ ኮይኑ ተሰሚዕኒ። እወ፣ ጽባሕ ትምህርቲ ኣለዎም እንዶ? እያ። ድቅሱ ኣለዉ። ጽቡቅ ጌርኪ። ድራር ከመይ ነይሩ? ድራር ደሓን ነይሩ። ደሓን ድዩ? እግዚኣብሔር ይመስገን። ያው ኢንጆይ ጌርኩሞ? እወ፣ በሊዕና፣ ሰቲና፣ ተጻዊትና፣ መጺና። ሕራይ ኤፊ ሓወይ፣ ናይ ሲሞና ናይ መመረቕታ ንእሽተይ ከዘራርበካ ደልየ ነይረ። ናይ ምንታይ መመረቕታ? እዚ ናይ ግራጁዌሽን። ግራጁዌሽን ገና ሓሙሽተ ወርሒ እኮ እዩ ተሪፍዎ ዘሎ ሰምሃር። እወ፣ ሓሙሽተ ወርሒ እንታይ ኣለዋ እሞ ዶ ይድቅስልካ ትስዕተ ኤፊ ሓወይ? ዋ። እዋ፣ ሓሙሽተ ወርሒ እኮ ብዙሕ ኣይመስለካ ኣሎ እምበር ብዙሕ ነገር ኣሎ ንዳሎ። እሞ ስምዕኒ እሞ፣ እዛ ቆልዓሲ 12 ክፍሊ እያ ትውድእ ዘላ። መመረቕታ ኢልና ነዛ ቆልዓ መሪቕናያስ እንታይ እያ ክትከውን? ወዲእኺ ኢኺ ትምህርቲ ኢና ንብላ ዘለና። መሓዙታ ገይረን ተዳልየንኦ ዶ ኣለዋ? ቀስ ኣቢለ ኣዘራሪበያ ንዓ መዓት፣ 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 መዓት ምድልዋት እየን ገይረን ዘለዋ። ዋ፣ እሞ ንሰን ተዳልየን ኢላ ኣለዋ ኢልክሲ ብናተን ዲኺ ትኸዲ? ንዓ ከተረድኢ ኣይትኽእልን ዲኺ? እሳ ደኣ እሞ ካብ ኩላተን ድሕሪት ተረፈት ኮይኑ ዝስማዕ ዘሎ። ዋ፣ ተረድእያ። ንሕና ኮይና ክንነግራ ዘለና። እሺ፣ ሕራይ እንታይ እያ ትብል ዘላ ንሳ? እንታይ ምስ ተዛረብካያ ከ እንታይ ትብል ንሳ? ዋይ፣ ደይ ነግረካ ናይ ሲሞና እንታይ ከም ዝበለትኒ ደኣ። ንዕሞ ንዕ ሓንሳእ ንዕ። ንዕ፣ ንዕ። ናይ በጃ ሓንሳእ። ናይ ግራጁዌሽን ኣብ ክላስና ደለውስ፣ እዋይ፣ ብጣዕሚ ዋይ ደህንጠካ። ረእዩ እሞ? ተሃንጢኹሉ ዶ? ያ። ግራጁዌሽን? ማለት? ግራጁዌሽን ክልቴና ኢና ተሃንጢናሉ ዘለና። ኣነ ኸ? ዋላ ኣነ ተሃንጢ ኣለኹ። ኣብ ክላስ ኣቲና እኮ ብፍጹም እኮ ኣነ ንመሃር። ብምሉኡ ናይ ዘረባ ደሎ ናይ ግራጁዌሽን ጥራይ። ናይ ሃይ ስኩል ዝነበረ ማማ፣ ዋይ፣ ብጣዕሚ ኣዝዩ ከቢድ እዩ። ምኽንያቱ ኤግዛም ኣሎ፣ በቲ ኣሎ፣ በቲ ኣሎ። እወ፣ ደሓን ደኺምካ ከምዚ ጻማኻ ትርእየሉ ግን እዛ ጓለይ ጽቡቕ እዩ፣ ደሓን እዩ። ኩሉ ግዜ ከኣ ከይደኸምካ እኮ ናብቲ ራህዋ ኣይትበጽሕን ኢኻ። እዚ ኩሉ ናይ ስትረስ ናይ ሃይ ስኩል ዘሎ በቃ ፋይናሊ ስለ ዝተወደአ ከዕርፋ ኢለን ሓደ ክልተ ሰምስተር ከዕርፋ እየን። እዋ፣ ንምንታይ? ካብ ትምህርቲ ደኣ እሞ ክንዲ ቀልጢፈን ናብቲ ድብጻሕ በጺሐን ወዲኤን ድምረቓስ ኮፍ ክብላ ድሕሪ 12 ክፍሊ? ናይ ሃይ ስኩል ወዲእኺ ማለት ብጣዕሚ እዚ ኩሉ ስትረስ ሕሰብዮ ጥራሕ። እሞ ንምንታይ እየን ክልተ ሰሚስተር፣ ሰለስተ ሰሚስተር ዘቋርጻ ዘለዋ? እሱ እኮ ኣሰን እየ። ኣነ ክመሃር እየ ማማ፣ ክውድእ እየ ኣነ። እዋ፣ ትማ ትውድእ ኣለኪ እዛ ምኽንያቱ ጓለይ። ኣነስ ትመሃሪ ኣለኪ ኸኣ እምበር። ኣብ ናተይ መሓዙተይ ደለዋ ኣብ ክላስ ዘለና ሕጂ እንታይ ንገብር ኣለና? እዚ ኩሉ ናይ ሃይ ስኩል ዝሓለፍናዮ ስትረስ ድራማ ደሎ ኩሉ ስለ ዝተወደአ ዝኾነ ንእሽተይ ፕሮም ገለ ጌርና ከነሕልፎ ኢና። ምኽንያቱ ወዲእና። እንታይ ኢኺ ክተርእይኒ ደሊኺ ዘለኺ? ራዮ ማማ፣ እዚ ጽቡቕ ምሽ? እዚኣ ብጣዕሚ ጽብቕቲ ጸላም ኮይና ንዓይ ብጣዕሚ I love it። ኦኬ፣ ሶ እዚ ክዳን እዚ ኣብቲ መመረቕታኽን መዓልቲ ክትገብሮ ኢኽን? ኖ፣ ፕሮም። ኣብቲ ፕሮም? ያ። እዚ ክዳን? ያ። ኦኬ። እዚ ጌርክን ከለኽን ሽዑኡ ክስቶ ጠሚትና፣ ክስቶ ኣጋጊና። እዚ ንባዕሉ ሲ መንገዲ ናይ ስሕተት እዩ ዝወስድ እዚ ክዳን እዚ። ኖ፣ ኖ፣ ማማ፣ ጽቡቕ እንዶ ርእዮ። እዋ፣ ኣብ ምንታይ እዩ? ወላ ሓንቲ እኳ ጽቡቕ ዝበሃል ነገር ደይብሉ እዚ ሲሞን ጓለይ። ምኽንያት፣ እዋ፣ ማማ፣ እዚ እኮ ከምዚ ሪዋርድ እዩ ንዓና። እዚ ኩሉ ጤርና ዝሓለፍና ዘለናስ ናይ መጨረሻ እዚ። እዋ። እሞ እዚ ኩሉ ከርተት ኢልክን ዝሓለፍክንዎ፣ እዚ ኩሉ ስትረስ ሓሊፍና ትብላ ኣለኽንሲ፣ እዚ ክዳን እዚ ንክትገብራ? ሓራይ፣ እዚኣ ኸ? እዚኣ ኸ? ዋላ ሓንቲ ፍልልይ የብላን እዚኣ። ከለር ጥራሕ ተቐይራ። እዋ። ማዕረ ክንዲኡ? ተቆራሪጻ። ኖ፣ ያ። ማዕረ ክንዲኡ ግን ኣይርእን እዩ ማማ፣ ርእዮ እንዶ። ጽቡቕ። ድሕሪ ዘለፋታ ኣይተረፋ ተባሂሉ። ኖ። እዚ ትገብርኒ ኢኺ እዛ ጓለይ። እቲ ናይ መኪና ኸ? መኪና ድያ ረኣኹ ዘለኹ? መኪና ዘለዋ ኤግዞቲክ፣ ብጣዕሚ ጽቡቓት። ረእያ። በዚኣ ከይድ ማለት፣ ውይ፣ ክጽበ ምሽ? ፕራይስ ኣይፈልጦ፣ ዋጋ ኣይፈልጦ፣ ግን ጽብቕቲ እያ። ፕላስ ኣነ ከማን ኣይኮንኩን ዝወስዳ ዘለኹ፣ ምኽንያቱ ንዓይ ዝወስደኒ ሰብ ኣሎ። ንዓይ ዝወስደኒ ሰብ ኣሎ፣ ንመሓዛይ ከዓ ዝወስዳ ሰብ ኣሎ። መን እዩ ዝወስደኪ ንዓኺ? ዋ፣ መሓዙትና ማማ። እዋይ፣ ካበይ እዮም ዝወስዱኽን? ንናበይ እዮም ክወስዱኽን? ቅድሚ ፕሮም ምምጻኡ ትሕተተኒ ኢኺ። ክወስደኪ ዓይነት እዩ። ስለዚ ናባና መጺኦም ካብ ገዛ ወሲዶም ናብቲ ፕሮም ይወስዱና። እዚ ሲ ሲሞን ጓለይ ቅድሚ ክልተ ሰለስተ ዓመት ብዙሕ ግዜ ተዘራሪብናሉ ነይርና ኢና። ንምንታይ ኢኺ ሕጂ መሊስኪ ንድሕሪት ትምለሲ ዘለኺ? ማማ፣ እዚስ ሕሰብ እየ ማለት amount of fun ብጣዕሚ ፅቡቅ ክኸውን እዩ። ኖ ኖ፣ ሲሞን ጓለይ። I deserve, I work hard. ፋን ክትብሊ ናብ ድሕሪት ኣይትመለሲ። ፋን ንሽዓ ናይ ደቃይቕ እያ ፋን። ናይታ ደቃይቕ ፋን ክትብሊ ግን ብዙሕ ዓመታት ንፊቸር ኢኺ ህይወት ክስታይ ክትገብሪ። ማማ, I'll be careful. ናቶም ኣይትከተል እዮም። እሶም ገይሮም ኢልኪ ኣይትከተሊ። እስኺ መን ኢኺ ኣተዓባብያኺ? Okay, think about it again. ንእሽተለይ። ምክንያቱ ትሕሰብ እየ ማማ፣ እዚ ኩሉ ዝቕበልክዎ ነዚኣ ሓንቲ ናይቲ ደይ፣ ሓንቲ ናይቲ እኮ። ያ ኖ፣ እዛ ጓለይ። I'll be careful. ገሊኦም ክሓድሩ እዮም። ሰዓት 2 ግና ንክመፅእ እየ። ሰዓት 2 3 ኣቢላ ገዛ ክመፅእ እየ። እዋ፣ ሰዓት 2 ገሊኦም ክሓድሩ እዮም። ንስኽስ ምስቶም ዝሓደሩ ማለት እንዲ ሰዓት 2 እንድሕር መፂእኺ ዳ። ኣብ ገገሊኡ ፕሮም መስተታት ኣሎ። ኣብ ገገሊኡ ፕሮም ድራግ ሓሽሽ ይጥቀሙ እዮም። ካብዚ ነገራት ንምንታይ ኢኽን ባዕልኺ ኣብ ነብስኺ ኣብ ሽግር ተእትዊ ባዕልኺ? ኣነስ I'll be careful. ኖ፣ ከምኡ ዝበሃል ነገር የለን። ወላ ተጠንቂቐ ክኸይድ ኢልኪ ግን እቶም ምሳኺ ዘለዉ ኸ? እሱ ናቶም ጉዳይ እዩ። እዎ እሞ ናቶም ጉዳይ ስለ ዝኾነ ምስኦም ኢኺ ግን ትኸዲ ኣለኺ። ኣዛሪብናኪ ተሰማሚዕናሉ ነርና ኢና ቅድሚ ሕጂ። ዋይ ኢኺ ሕጂ ንድሕሪት ትምለስ ዘለኺ? ምክንያቱ ማማ ኣነ ጥራሕ ደይከይድ ዘለኹ። ብጣዕሚ ይገሪሙኒ ዘሎ። እሞ ተረዲኣትኪ ዶ ቁሩብ ከ? ክትርዳእኪ ዶ ፈቲና? ኣብ ክልተ ነገራት እያ ተቐርቂራ ዘላ ሕጂ። በቲ ንዓና ክተጉሂ ደለየትን፣ በቲ ከዓ ንዕሙ ክትገድፋ ደለየትን። ስለዚ ኣነ እንታይ እየ ሕጂ ወሲነ ዘለኹ? ወላ ናብቲ ናታ ተዘይደገፍናዮ፣ ብናህና ግን ቁሩብ ትለይ ኣፅብብ ኣቢልና፣ ሓደ 50 ሰብ ገለ ዕድም ኣቢልና ንሕልፎ። ያ፣ ፅቡቅ። ከምኡ ዶ ድሓን እዩ። ናታ 15፣ ናተይ ናትካን ከዓ ሓደ 40፣ 45 ተመፁ እኹላት እዩ። ዋ፣ እዚኣ እሞ ፅብቕቲ ሓሳብ እያ። ሕጂ እንታይ ሓሲብኪ ኣለኺ ንስኺ? ከመይ ክትገብሪ እያ ደሊኺ? በቃ ሲምፕል። ን50 ሰብ ኣብዛ ገዛና ትኸውን፣ ናይ ሓበሻን ናይ ፈረንጅን ምግቢ ግብርብር ኣቢልና፣ ኣፅብብ ኣቢልና ንገብራ። ሲሞና ከዓ እንታይ ደልያ ኣላ መስለካ? እቲ እንጀራና፣ እቲ ኩሉ ፀብሕታትና ገለ ነቶም መሓዙታ ከተርእዮም። ዋው። ከተርእዮም ደልያ ስለ ዘላ፣ በቃ ከምኡ ጌርና ክነሕልፎ ኢና። ፅቡቅ። እሞ ክልቲኡ ናይ ሓበሻን ናይ ፈረንጅን ግብርብር ኣቢልና ኣብዚኣ ገዛና ቤላ ጌርና ክነሕልፋ ኢና። እሞ እንታይ ገደሰክ ንስኺ ትሰርሕዮ ማለት ሲ ሰራሒ ዘይንገብር? ድሕግዛን ኣለዋ እንዶ፣ በዓል ቀድሻ ኣለዋ፣ በዓል ልልያ ኣለዋ። ደሓን ፀገም የለን ንሱ ሲ። ዋላ ባዕልኺ ዳ ከምዘይትንእሲ መርዓ መሕለፍኪ ስዳ እንታይ ፀገም ኣለዎ? ግን ሲ Thank you. በቃ እዚ በቃ ከፊልና ኢና ንገብሮ ማለት ንምንታይ ደኽሚ? ከምኡ ዘይኮን? ድኻም ኣይኮነን፣ ድኻም ኣይኮነን። እዚኣ ናባይ ግደፋ ደሓን፣ እዚኣ ባዕለይ ኩላ ክሸፋፍን ኢልኪ? ያ። በቃ ፅብቕቲ። በቃ። ለምለመይ፣ ደሓን ዶ? ኖ ኖ፣ ኣነ እውን ሕጂ መፀ ብኾፈይ። ከመይ ቀኒኺ? ደሓን ዶ ቀኒኺ? ንዕኡ ዶ ዝኽፈል? ደሓን ዶ ቀኒኺ? እግዚኣብሔር ይመስገን። ከመይ ቀኒኺ? ኖ ኖ ኖ፣ ሕጂ መፀ። ተብ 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 ኢለ መፀ መቸም። ሕጂ መፀ። ኖ ኖ፣ ሕጂ ኣርኪበ መፀ። ምሽ? ከመይ ኣለኺ? ኣምላኽ ይመስገን። ቆልዑ ከመይ ኣለዉ? ደሓን ኢና፣ እግዚኣብሔር ይመስገን። ገለ ዶ ክንእዝዝ? ዋይ፣ ሕራይ፣ እንታይ ክትበሊ? ኣይ፣ ቅድም ክነግረኪ። ምሽ? ኣንቲ ለምለመይ፣ ከቢዱኒ እንዲ ደሎ። እንታይ ከባዱቲ? ዋይ፣ ከመይ ከቢዱኒ ደሎ ክነግረኪ ይክእልን እየ፣ ከመይ ከቢዱኒ ደሎ። እዚ ሕጂ ቅድሚ ሰለስተ ቀነ መገሻ ነይሩ፣ ንምሽ መርዓ ኣለኒ ኢለ ከይደ። ናይ ሰለስተ ቀነ ሓጎስ እዩ ነይሩ። ኣብቲ መርዓ ኩሎም ክትመፁ ኣለኩም ኢሎም፣ ናይ ኩልና ኣይሮፕላን ከፊልና፣ ናይ ሆቴል ከፊልና፣ ናይ ምግቢ ሰለስተ ክዳን ኣኽዲና ኢና፣ ሓድሽ ክዳን። ሕጂ ከዓ እዚ ናይ ግራጁዌሽን ናይ ሰምሃር ከዓ መፀ። ሕጂ ከዓ ክልተ ክዳን ትኸደኑ ብሉና ኣሎ። ተኸደና ኢለ ከዓ ሰምሃር ከዓ ትማል ደው እዋ፣ ዋላ ንዓይ እንዳ ኢላትኒ ንኽከደ፣ እንታይ ፀገም ኣለዎ? ዋይ ለምለመይ፣ ካበይ ከምፅኦ? ከመይ ኢለ ክነግሮ እስኪ ንገርኒ፣ ከመይ ኢለ ከረድኦ? ሓንቲ ንገርዮ፣ እርድኦ እዩ። ይርኢ እንዲ ዘሎ፣ ኩለን እየን ዝገብራ ዘለዋ። ተሓጒስና ድመስልክሞ? ሰላመይ፣ ተሰኪፍኪ ኢኺ፣ ተሰኪፍኪ። ሓንቲ ይብልኒ፣ ሕተትዮ ቅድም። ሽዑ እቲ መርዓ ግዜ ሓሪቑ ነይሩ። እንታይ ኣለዎ ክዳን ደይ ንዓኺ እዩ። ደይ ንስኺ ፅቡቕ ትረኣይ። ውይ፣ ለምለመይ፣ ሰምሃር ኮይናትኒ እምበር ትትረፈኒ። ዋይ፣ ክትኩርያ። ነዚኣስ ከመይ ኢልካ ተትርፍያ? ዋ፣ ግራጁዌሽን እሞ ናይ ጓላ፣ ምኻ ሕሰቤታ ጓላ ከመይ መሲልኪ ገይራ ዘዕበየታ ቆልዓ? እንዲ ደኣ። ውይ፣ በጃኺ፣ እዚኣስ ካበይ ኣምፂአ ክዳን ክገዝእ? ዋይ፣ ከም ገለ ግበሪ። ሓቲትክዮ ዲኺ? ኖ ኢልኪ? ወይ፣ ንዑ ከመይ ኢለ ክሓቶ? ኣበይ ከብፅሓ? ዎ፣ ከመይ ኢለ ክሓቶ? ብቐዳማይ ከመይ ሓሪቑ ከም ዝነበረ ባዕለይ እንደ ዝፈልጦ። ከመይ ገይረ ሕጂ እንደገና ሲ ናይ ተኸፊልካ ሰለስተ ቅነ እንደገና ክልተ ክዳን ግን ደሓር ካብ ክዳን ክልተ ሒዙ ኣይኮነን። ከም ስለ ደለ፣ ዋ፣ ከቢርዎ ደለ ክዳውንትና። ኣብቲ ዓዲ ተኸዲነ ነበርኩ ተደገምክዎ እንታይ ፎርማ ደይብሉ? ሕብሪ ሓንቲ ዓይነት ስእሊ እንድሕር ኮይኑ ጽቡቕ እዩ ዝኸውን። ሰላመይ፣ ዋ፣ ንስኻ ደላይ ጽቡቕ እንዲኺ። ዋይ፣ ንሓንቲ መዓልቲ ኢልና እዚ ኩሉ ገንዘብ ከነውፅእ። ጽቡቕ እንድዩ። ንጽባቐስ ይኹን። እወይ ሽግር። እዋ፣ እዚኣስ ኣይትቕበላን እያ፣ ሰምሃር ከኣ ኣይትፈቱን እያ። ሰምሃር ኣይትፈቱን እያ። ሰምሃር ስእሊ ምሕዝነት። ሰምሃር ስእሊ በቃ። እዎ፣ ስእሊ ብጣዕሚ እያ ትፈቱ ሰምሃር። ጽቡቕ ስእሊ ክኾነላ እያ ትደሊ። ዘየሞ ለምለም ሓፍተይ፣ እንዳ ክንደይ ግራጁዌሽን ተሳኢልና፣ እንዳ ክንደይ መርዓ ተሳኢልና፣ ኣበይ ርኢና ንፈልጥ? እሳቶም እውን ቀደም ነይሩ ተዝኸውን ሲ ኣብ ቬትሮ ገይሮም ከማን ኮፍ ኣብልዎ ነይሮም። ሕጂ በይ ኣሎ ኢልካ ትሓት፣ ኣበይ ከም ዘሎ እኮ ኣይንፈልጥን ኢና። ንተቐመጥ ኣብ ሰልፎን ተቐሚጡ፣ ኣብ ዲስክ ተቐሚጡ ኮፍ ኢሉ ዘሎ ሲ ክንድዚ ገንዘብ ከነውፅእ ሕጂ ይረኣየኒ። ግን ንዓ ባህጊ እንድዩ። ባህጊ ግን ኣሎ፣ ባህጊ ግን ኣሎ። ሰላም እዩ መዓረይ። ባህጊ፣ ባህጊ። ንዕነ በላ እዚ ገዛ እኮ። ንዕነ በላ እስከ እዚኣ እያ። ከይትስንብድ እምበር በሊዕና እያ። ኣላ መስለኒ። ኣላ ድያ? ከይትስንብድ እምበር? እወ፣ እወ፣ ነጊረያ ነይረ። ሰላም። እንዴት ጽቡቕ እዩ። ሰላም። ከመይ ቀኒኺ? ጽቡቕ፣ ኩሉ ሰላም። ሰላም፣ ደሓን መስገን። ሰላም፣ ሰላም። ሰላም፣ ሰላም። ከመይ ቀኒኺ? ሰላም፣ ሰላም። ከመይ ቀኒኺ? እግዚኣብሔር ይመስገን። ከመይ ቀኒኺ? ሰላም። ደሓን መስገን። ከመይ ኣለኺ? ክንደይ በዝሓ ደኣ ሒዝኪ መጺኺ? እወ፣ እዘን መሓዙተይ፣ ዋ፣ ሸነን እባ ክንብል ኣብታ ናይ ጓለይ 12 ኢና ዘለና። ሕጂ ነዘን 12 ኢና ሓደ ዓይነት ክዳን ጽቡቕ ጌርኪ ክሰፍይልና። ትምርዖ ጓል ኣላትኪ ድያ ደኣ? ኖ፣ ትምረቕ እባ። ናይ ደርጋ መርዓኣ እንድዩ። ኦ፣ እዚ ንግራጁዌሽን እዩ? ንገርያ ግን ከም ተርክበልና። መዓስ እዩ እዚ ግራጁዌሽን ኢልክዮ? ሕጂ ደኣ ክልተ ወርሒ ኣለና። ክልተ ወርሒ። ክልተ ወርሒ ዶ ይኸውን? ክልተ ወርሒ። ክልተ ወርሒ እዩ። ክልተ ወርሒ ተሪፉ። ከምዚ ናይ ቆጸራ ሓበሻ ገለ ከይትገብርያ። ኣይገብራን እየ፣ ጥራይ ንስኻትክን ክጽውዓክን ከለኹ ክትዕቀና ገለ ብስርዓት ብግዜ ክንመጻ። ብጽቡቕ ክንረአ ኢና ንደሊ፣ ነዚ ናይ ሓፍትና ጉዳይ ከኣ ስኒ ኣድሚቕናዮ ክንውዕል ስለ ንደሊ፣ ምስኡ ዝኸይድ ኩትሻታት ገለ ክንርእየሉ ስለ ዝደለና፣ ቀልጢፍኩም ወድእ። ግዲ የብልክንን፣ ደሓን ጽቡቕ ጌርኪ እንድሕር ሰሪሕክዮ ከኣ ኣለዋ ከኣ ኣድቨርታይዝ ከኣ ይኾነኪ ንዓኽን ደሓር ጽቡቕ ጌርኪ ክስታይ ግበሪ። ብሓቂ፣ thank you፣ thank you፣ thank you ዝመጻኽን ወረ። ዋ፣ መንዳኹም ከይድ ካብ ሓፍትና ሓሊፍና። ልዕሊ ዋጋ ነጊራትና? ዋጋ ክንደይ ኢልክና ኣሎ? 200 ኢለ ኣለኹ። ዋ፣ እዚ እኮ ንኹሉ እኮ እዩ ብምሉኡ። ዋ፣ ሽፎን እኮ እዩ። መዓስ 12 እኮ ኢና መጺና ሓፍትና ኢልና። ሓፍትኺ እንተኾንኩ ስኒ ግድን ኣነ ከዓ እኮ ሰሪሐ ክበልዕ ኣለኒ። እዚ ናይ ሓበሻ እንድዩ። 200? ኣብ ካልኦ እኮ ኣሎ ጽቡቕ፣ ግን ንሕና ሓፍትና ኢልና ኢና መጺና። እንዲያ እሞ ገይራህለን ብቐዳማይ ንኻልኦት? 130 መስለኒ፣ 130። ኣነ ኣይገበርኩን። ኖ፣ ኖ፣ ኖ። ሓደ ገለ ረኺብክን እንተኾንክን ዊና ልዕል ኣቢለን እውን ኾና። ግን ብዙሕ ነገር ኣሎ እኮ። እቲ ጨርቂ ቀዳማይ ነገር ተመሪጹ ዘሎ ክብር ኢሉ እዩ። ካልኣይ ነገር እቲ ስፌት ከኣ ከምዚ ኣነ ስቕ ኢለ ሽንሽን ኣቢለ ኣይኮንኩን ዝሰፊ። እዚ እኮ ቴይለር ሜድ ንዓኽን ንነፍሲ ወከፍክን ዝኣኽለክን በታ ዕቅንክን እየ ክገብር። እና እኮ ሓፍትና ኣላ ኢላ ኣምፅያትና እምበር ኣብ ካልእ እኮ ረኺብና ነርና ኢና፣ ግን ሓፍትና ኣላ ንፈልጣ ኣላ ስለ ዝበለትና ኢና ምብላዕ ምብልዑስ ሓፍትና ክትበልዕ እዩ ኢልና ኢና። 12 ስለ ዝኾንክን 25 ጎድለልክን እየ፣ 175። ካብኣ ግን ክቕፅል ኣይክእልን። ተዛረብያ እንዶ እንድሕር ዘይኮይኑ ኣብ ካልእ ክንከይድ። እንተ ዝሓሰረ ዝገብረልክን ረኺብክን ናባኺ ኢና ንውድእ። ፈትና እሞ ደውልልና እሞ ነታ ተዘየሎ ንገራኒ ድሓረ። ዋው፣ ኣቲ ሚልኪ ሓፍተይ ከቢርኪ እንዲኺ፣ ደሓን እስከ በሊ፣ ክንመኻኸር ዶ ክንዘራረብ ዶ ቅድም? እወ፣ ሓንሳእ ክንዘራረብ ክንነግረኪ ኢና። ክንዘራረብ እሞ። ኣለኹ ውሽጢ፣ ጸውዓኒ። ሕራይ። ዋ፣ 12 ሰባት? ግን ክዳን ጽቡቕ ኢላ። ግን ክጽብቕ መዓት ጽቡቕ። እሞ ገሌና ሓደ ንኽእል ኣለና። ንዑ ኣፎርድ ክንገብሮ ዶ ንኽእል ኣለና? ክንድኡ ክዳን ሓንቲ መዓልቲ እንዳኣላ። ንተሓጋገዝካ ደሓን እዩ፣ ከምኡ ግን ስኒ ትርር ምባላ እዩ ዝጽላኣካ እምበር። እሞ ንስኻ ዘይከውን ድዩ? እታ ክዳን ግን ፍልይቲ እያ። እዋ፣ እንደገና ብዙሕ እንድያ ጌራ ኣብዚ ዓዲ ፈጺማ ኣይትጎድን እያ ዋጋኹም። ሚልካ ሓፍተይ። ሰምሃሪና። ሓሳብ ከም ደይትቕይሪ ተረዲእና ኣሎ፣ ዲሳይድ ጌርና ኣለና በቃ። ክንዕቀን እሺ፣ እሺ። ክንውድኦ። ጽቡቕ ገይረ ክሰፍየልክን እየ ከምታ ዝበልክዋ። በቃ ኣብ ግዜኣ እቲ ጨርቂ ዝመረጽክዮም ክብር ብል ደኣ እምበሪ ጽብቕቲ እያ። ፈተያ ኣለኹ ኣነ። እወ፣ ጽብቕቲ እያ ምሽ? እወ፣ ፈተያ ኣለኹ። እወ፣ በቃ። ጽብቕቲ። ኣነ ከዓ ማራ እየ ሓሊፈ ኣለኹ ነዛ ናይ ጓለይ ጽቡቕ ገይረ ክሕልፋ። ዙርያ ከዓ ኦርደር ጌርና ኣለና እንዶ ኣዲስ ኣበባ። ምስኡ ጌርና። ዙርያኻ? እወ። ንግራጁዌሽን ዲኺልክን ሓቂ? እወ። ሕራይ። ናይ ግራጁዌሽን። ኦኬ። እሞ ክዕጥነኪ ዶ? ሕራይ። ማለት ቦርሳ። እንታይ ኢላ? ሰላም? ሰላም እዩ። ኮፍ ኢልክ እኮ በቃ ኣብዚኣ እንታይ ኢላ? ደሓን ዶ? እንታይ ኢላ ትገብሪ? እዋይ፣ እዚኣሲ ክውዳእ እሞ እዚኣ። እንታይ ኢላ ትገብሪ ሰማሪ? ክሕግዘኪ? እዚ ናይ ሲሞና እንድዩ በቃ ክስታይ ኮይኑኒ። እንታይ ናይ ሲሞና? እዚ ናይ ግራጁዌሽን። ገና እንዲ 3 ወርሒ እኮ እዩ ተሪፍዎ ዘሎ ሰማሪኖ። እዋይ። እሞ ኩሉ እንዳሳለጥና እንዳጻፈፍና ተዘይኬድና እኮ ኤፊ ድሓር ሃታ ሃታ ከይኮነና ኢለ ሕጂ ዝወዳደው ዘለኹ። ሕጂ ሲ ክጽብጽቦም ጸኒሐ፣ ወላ እቲ ብዝሒ ናይ ሰብ ገለ ሲ 234 በጺሑ። 234? 234? እዋይ፣ ቀስ እባ በል፣ እንታይ ደኣ 234 እዎ በጺሖም። ናኑ ተጸዲእኪ ኣሎ ናይ ብሓቂ። ዋ። እስኻ እምበረይ ምስዚ ኣነ ዘለኹ ትጭነቆ ዘለኹ ኣተሓስበኒ እምበረይ፣ ምሳይ ሕለ እምበረይ፣ እንታይ ምሳይ ኮንካ። ሕለኪ፣ እዚ ዶ ዝሕለዮ ነገር ኣሎ? ናይ ክልቴና እንድያ። ኣብ ምንታይ ከተእትወን? 234። መመረቕታ እኮ ኢና ንገብር ዘለና፣ ን12 ክፍሊ። እዋይ፣ እዚ ኣብ ምንታይ ክትእትውዮም ደኣ? ኣዳራሽ ክንካረ ኢና። ብኡ እንዴ ኦንላይን ገይረ ቸክ ገይረዮ ጸኒሐ። ሰለስተ ዘይተተሓዛ ቦታ ኣለዋ። ሓንቲ ካብአን እንዳሓሰረት ረኺበ ኣለኹ። ነዚ ኩሉ ሰብ ካበይ ክትእክብዮ እስኪ? ካበይ ከተምጽዮ ነዚ ኩሉ ሰብ? ደቂ ሓወቦይ ዝመጹ ኣለዉ። ካብ ኤውሮጳ? ካብ ኤውሮጳ ዝመጹ ኣለዉ፣ ካብ ካናዳ እውን ክመጻ እየን። መላለዪ ምስ ቆልዑተን ይኾነና፣ ኣብ ሓጎስና ይሕጎሳ። ዋ፣ ይርዳእኪ እንዶ፣ ናብራ ገዲፎም፣ ስራሕ ገዲፎም፣ ክንደይ ከሲሮም ከም ዝመጹ። እዋይ፣ እንታይ ኤፊ ሓወይ እሞ እዚኣ እንዲ ሓጎስና። ንምንታይ ኢኻ ምሳይ ዘይትሕጎስ ዘለኻ? ዋ፣ ከመይ ገይረ ክሕጎስ? እዚ ዘሕጉስ ነገር ድዩ? እንታይ እሞ ኣለዎ እዮም? ስድራና መጺኦም ተኣኻኺቦም ሲ ግድነት እዮም ክበዝሑ። እሞ በቃ መርዓ ጌርክዮ ማለት እዩ። በቃ መርዓ። ኩሉ እቲ ደድሓሰረ፣ ደድሓሰረ፣ ደድሓሰረ እዩ ዝገብሮ ዘለኹ ከማነይ። ምእንቲ ንዓኻ ክሕግዝ ኢለ። እስከ ሃረ ንገርኒ። ኩሉ ሲ፣ ኩሉ ቶታል ገይረዮ፣ ወላ ናይ ኣዳራሽ፣ እዚ ናይ ካሜራን ቪድዮን፣ ጸብሒ ትሰርሕ፣ ኩሉ ነገራት ሲ ከባቢ 18,000 ገለ መጺእለይ ኣሎ። ዋ፣ ሰምሃር! 18,000? ይርዳእኪ ኣሎ ዶ? እንታይ ክትገብሪ ዘለኺ? 18,000 ንመመረቕታ? እንታይ ኢኻ ትኸውን ዘለኻ? ዋ፣ ንስኺ እምበር እንታይ ትኾኒ ኣለኺ? ይርዳእኪ ኣሎ ዶ ትገብርዮ ዘለኺ? እዚ እኮ በቃ እቲ ደሓሰረ ደሓሰረ ኤፒክ ገይረዮ ዘለኹ። ዋ፣ ንምንታይ፣ እንታይ ናብዚ ኣብጺሒኪ? ናብዚስ እንታይ ኣብጺሒኪ? 50 ሰብ ኢልና፣ ብኣ ኬድና፣ ተዘራሪብና፣ ከምኣ ጌርኪ ከምታ ዝተባሃሃልናያ ዘይትገብሪ? እሞ ንመን ገዲፍና ኢና ንመን ክንጽውዕ? ኣነ ይርዳእኒ እዩ ዘሎ። እዚ ኩሉ ነገር ንዓይ ክርዳእኒ ይከኣል። በቃ፣ ምኽንያቱ ናብራይ ትፈልጥዮ ኢኺ፣ ደሞዘይ ትፈልጥዮ ኢኺ፣ ዓዲ ይባላሾ ኣሎ፣ ኩሉ ነገር፣ ስራሕ ይዕጸው ኣሎ፣ መዓት ቤተሰብ ዝሕገዝ ኣለና፣ ኩሉ ነገር ትርእዮ ኣለኺ። ቆልዑት ከኣ ዝዓብዩ ኣለዉ። ኖርማል ዘለኺ ኮይኑ ኣይስምዓንን እዩ ዘሎ። እንታይ ኢኻ ትዛረብ ዘለኻ ኤፊ? ኣይትሓልየላን ዲኻ? መሓዙት ናተን ስድራ ቤታ እኮ ማኪና ገዚኦም እዮም ጊፍት ድህቦም ዘለዉ። እሞ ንሳቶም ከምኡ ስለ ዝገበሩ ከምኡ ክገብር ኣለኒ? ኣነ ኸ በቃ ዘይዓቕመይ ተመጢጠ ኖ፣ ኖ፣ ከምኡ ማለት ኣይኮነን። ከምኡ ማለት ኣይኮነን። ግን ኣትሊስት እዚ ሲ ከምኡ ኣይትገብርን ኢኺ ኢልና በቲ ሓደ ስለ ዝኸልከልናያ፣ እዚ ናይ ፋሚሊ እዚ ኸዓ ኣትሊስት ክግበረላ ክኽእል ኣለዎ። እዚ ኩሉ ገፋሕፋሕ ተምጽኦ ዘለኺ ግን እዚ ናታ ኣይኮነን። ናባይ ተጸግዕዮ። እዚ ንስኺ ክትደልዮ ዘለኺ። እዚ ናትኪ ጸገም እዩ እምበር ናታ ኣይኮነን። ምኽንያቱ ኣብኣ ዋላ ሓንቲ ሽግር ኣይርእን እየ ዘለኹ። እዚ ኩሉ ናትኪ። ኣየ እሞ ክትቆርጽለይ ኢኺ እምበር። ያ፣ ናተይ ከማን ርኣይኺ እንዶ ቁሩብ ሓፍቲ ተጌርክለይ። ነዊሕ ሳእኒ እየ ዝገብር ኢልክኒ እኳ እየ። ዋ፣ ደሓን ከመይ ጌራ ሽግር የለን። ክትገብር? ኖ፣ ኖ፣ እሞ ትወድቕ። ትወድቕ እያ። ናይ ሽግር የለን። ናይ ሰምሃር ሓጺሩ። ኣንቲ ሰምሃር ንስኺ ኸኣ ደዊልኪ መሊስኪ እኮ ኣሕጽር ኣብልለይ፣ ምሉእ መዓልቲ ጠጠው ኢለ እየ ክውዕል እሞ ሳእኒ ቀይረ እየ ኢልክኒ። ኖ፣ ኖ፣ ስጋብ ክንድዚ ቆምሽጣ ኣነሲ ውዒለ ኣለኹ። ኣነ፣ ኖ፣ እዚ ከተዕርዮ ኣለኪ። ክንድዚ ገንዘብ ከፊልና ስኒ። ፈቲኸያ ዶ? ጽቡቕ። ናተይ ከሰምሃሪኖ። ናትካ ጽቡቕ ሓደሽ። ናትካ ጽብቕቲ። ዋ፣ እዚ ኸኣ ብትኽ ክትበተት። ዋ፣ ኣብዚ ነረዮ። ኣብዚ ዋ፣ ስምዒ እሞ፣ እዚ እዚ ኩሉ ከፊልካ እዩ እንደዚ። ዋ፣ እንታይ ይበሃል? ኣንቲ ንሳ ኸዓ ዋ፣ እንታይ ንስኻ? እሞ እተን ግድን ክዕረ ደሎ ጸጋ ሕጂ ናትኪ ምሕጻር የድልዮ እንዲ ኢልክዮ ንዕናይ ከዕርየልኪ። ዋ፣ ቤሎ እንዲ ኮይኑ ቤሎ፣ ዋ። ዋይ፣ ግን ደሓን ምሽ ከምታ ዝደለናዮ ዶ መጽያትልና እታ? ጽቡቕ። ጽቡቕ ሓቂ ዘረባ። ዝተዓራረየት ገለመለ? እወ፣ እወ። ከምታ ማለት እያ ኮይና። ጽቡቕ። ጽቡቕ ኮይናትልና ኣላ። ምስ ተቆናንና፣ ወርቅና ምስ ገበርና፣ ዋ፣ ግደፎ ጥራሕ። ኣታ ኣነሲ እንታይ ዓይነት ቁናን ኢና ክንገብር? እዋይ፣ ደቂቕ ንቆነን? ኖ፣ ኖ፣ ኖ። ኣነ ዓሳ እየ ዝደሊ። ዓሳ ደቂቕ እወ። በዚ ገይረ ከም ዝገብሮ ከለኹ ክጸብቕ። ሰላም እንተ ደስ ኢልኪ። ኣብዚኣ ወርቂ ጌርና። ሰሚዐ ኣለኹ፣ ሰሚዐ ኣለኹ። ምኽንያቱ ጽንሒ እስከ ነጸላ ጌርና ክንሪኦ። ከምዚ ጌርካ። በቃ። ሰምሃረ ጉዳይ ክስከደ ዝኾነ። ንዓኽን ሒዘ? በቃ። ዋ፣ ግደፍኦ ጥራይ። ሕጂ ኩላህና ሓደ ዓይነት ወርቂ ዶ ንኣዝዝ? ሓንቲ ዓይነት እዚኣ ቁኖ፣ ጽቡቕቲ ዘረባ። ሓንቲ ዓይነት ሕጂ መጺኡ ዘሎ። ሓደ ዓይነት ሓደ ዓይነት ወርቂ ጌርና። በቃ። ጽቡቕ ትገብሮ እያ፣ ትቆርጸልኪ ንእሽተይ ምሽ? መን ክንያ ድዕረ ደለዋ ናይ መወዳእታ ተሪፋ ደላ? ኣነ ተሪፈ። ሰላም ዲኺ? ንዕበሊ። ሕጂ ድሓር በቃ፣ በቃ፣ ኩላ ወዳዲና። ክትድውልና እያ። ቆጸራና ሰዓትና። ቁኖ፣ እታ ትቁንነና ምሽ? እታ ትቁንን ሰዓት ክንደይ ከም ሚልኩ፣ ኣነሲ ዝጎደላ የብላን እዛ ክዳን። ሓደ ነገር ክሓተኪ ደልየ እየ። እሺ። እዛ ገንዘብሲ ከቢራትኒ። ኣይከኣልክዋን። 150 የብለይን። ዋ። ሕጂ እንታይ ኣብ 3 ወርሒ ክኸፍለኪ? ኣነ እኮ ሞኺለ እየ ዘለኹ። ከምዚ ሕጂ ንስኺ እንታይ ክሕራይ ትብሊ? እንታይ ክገብራ ኣብያትን ኣብየናን እንድየን? እዋ፣ እሞ ኸዓ ንግራጁዌሽን 12 ክፍሊ። ዋይ፣ ኣነ እውን ከምኡ ኢለ ነይረ ሚልካየ፣ ግን ኣብየናን እንታይ እሞ እዛ ቆልዓ ስኒ፣ በቃ ኪለ ኢላ ከማን ካልእ ትምህርቲ ምቕጻል ኣይትሓስብን ትኸውን። እዚ ኩሉ ስኒ እንታይ ኣድለየ? ሽፎን፣ ዙርያ። ወረ ካልእ ኣለዎ፣ ወርቂ ይብላ ኣለዋ፣ ወርቂ ናይ ኩትሻ ናይ ጨጉሪ። እሞ ኣነ፣ በጃኺ። ሶሪ፣ ደኺመ። ካብቲ 175፣ 150 ገይረላ። ክኸፍሎ እኮ እየ፣ ክኸፍሎ እየ፣ ግን ኣብ 3 ወርሒ። ሕጂ እዚኣ ስኒ ብፍጹም ኣይትከኣልን እያ። ኣነ ሞኺለ እየ ሰላም ከምዚ ዝብለኪ ዘለኹ። ከመይ ገይረ ኣነ ስኒ ሕጂ እዚ ኩሉ ገይረ ስኒ በቲ ዝጽበዮስ ክኽፈል ኣለኒ። ርድኣኒ እንድዩ፣ ርድኣኪ እንድዩ፣ ግን እንታይ እሞ እየ ክገብር? ጸኒቑኒ፣ እንታይ እየ ክገብር? ሜይቢ ምስ ሰምሃር ተዛረባ እምበር፣ እዚ ሲ ኣነ ናይ ብሓቂ ኣብዚ እዩ በጺሕኒ ዘሎ። ኣይትንገርለይ፣ ነተን ኣዋልድ ኣንስትዮ ኣይትንገርለይ። ኣብ መንጎ ኣይነግርን እየ፣ ባዕልኺ ትዛረብያ እንተኾንኪ ንሰምሃር ተዛረቢ። ከመይ ገይረ ኣኻ ትፈት ትርድእለይ ትኽእለይ? ኣይክእልን እየ በልያ። ከመይ ገይረ ከምኡ ክብላ? ኩለን ሕራይ ናይ ትኽእልን ኢኺ፣ ኣይክእልን እንዲ ክትብልኒ ዘለኺ። ኣይክእልን እየ። እሞ ኣይክእልን እየ ትብልያ ንዓኻ። ከመይ ኢለ እሞ ክፈልጥ? ሰብ ክፈልጠኒ እንድዩ። እንታይ እየን ክፈልጣ? ከም ዘይትኽእሊ? ከም ዘይክእል። ተዘይከኣልኪ እሞ እንታይ ሓጢኣት ኣለዎ ከምኡ ደኣ? ዋይ፣ ከም ካብ ትሕቲ ሰብ ክረአ? ሲሞና ክትኣቱ ከላ 12 መሓዙት ኣለዋኣ። ንሶም ዓጂቦማ ክኣትዉ እዮም። ሓደ ዓይነት ክዳን ገይሮም። እወ። ኩሎም? ብድሕሪኡ ኩሎም እወ። ብድሕሪኡ ከዓ ንሕና። ንስኽን ከዓ ሓደ ዓይነት ክዳን። ንሕና ከዓ ሓደ ዓይነት ክዳን ጌርና ከዓ ክንኣቱ ኢና። ብድሕሪኣ እንዳዓጀብናያ፣ በቃ ብድሕሪኣ እንዳዘመርና እንዳሸብሸብና ማራ ዋው፣ ኣይ በቃ እንድዒ፣ ኣይ ክስታይ ኣይገበርኩዎን ኣለኹ ኣነ። በቃ ወርቂ ጌርክን ገለ። ወርቅና ደሎ ሓደ ዓይነት ቁናኖ ኢና ክንቁነን፣ ሕኛ ክንገብር ኢና። ዋ፣ ግደፎ ጥራተይ፣ በቃ ምሻሎ ኣሎ ዝምር ንብል። ማራ ኢና እንዳሸብሸብና ክንኣቱ፣ እንዳዘመርና እንዳሸብሸብና፣ ኡፍ፣ በቃ ኣይተጸበኹዋን እታ መዓልቲ ክሳብ ትመጸለይሲ ዘንጊያትኒ ኣላ። ኣነ ሕጂ ተሓጒሰሉ ተቐቢለዮ ኣይኮንኩን ማለት እዩ። ግን በዚ ናትና፣ ምስ ናትኪ ክትሕጎሲ ከለኺ፣ ምስቶም ምሳኺ ዝሕጎሱ ከዓኒ እቲ ዝሓልፍዎ ነገር ክትርድኢ ክትክእል ኣለኪ። ምክንያቱ ዘለወን ሽፎን ዘለወን ዙርያ ገይረን እየን ክመፃ ዘለወን እምበሪ፣ ሓደ ዓይነት ጌርኩም ማስ ዙርያ፣ ሓደ ዓይነት ሽፎን፣ እቲ ሰብኣይ ስታይ ዝገበረ እዩ፣ እታ ሰበይቲ ስታይ ዝገበረት እያ። እቶም ቆልዑት ከብምሎ። ተሓጒሰን እየን ተቐቢለንኦ ዘለዋ። ተሓጒሰን ማራ ባዕለን እንድየን ፕላን ኣውፂኤን። ክንደይ ነገር እዩ ዝፅበያ ዘሎ። ኮሌጅ ይፅበያ ኣሎ ብሕጂ። መኪና የድልያ፣ ብዙሕ ነገር የድልያ እዩ። ብምጥን ዝበለ ነገር ከዓ ኣሕሊፍና ነቲ ሰብ እውን ከየሸገርና፣ ነቲ ሰብ ከዓ ነቲ ዝመፀ ከዓ ብዘለዎ ማለት ክንሕጎስ ደስ ክብለና ፅቡቅ እዩ። ግን ከዓኒ እቲ ካልእ ሰብ ንሕና ኣይኮናንሲ እቲ ዘይብሉ ሰብ እንዲ ካብ ካልእ ሰብ እናተፀበየ ከመይ ገይሩ ውራዩ የሕልፍ ኣሎ? ንሕና ኣይኮና። ንሕና ራእይና ክንኮን ዘለና። በቲ ንሕና ዝገበርናዮ ከዓኒ ካልኦት ሰባት ይክተሉና ማለት እዩ። እዚ ሕጂ ቅድሚ ቁሩብ ዓመታት እዚ መመረቕታ ዝበሃል ነገር ኣይነበረን። ሓደ ሰብ ደስ ኢልዎ፣ ገንዘብ በዚሕዎ ወይ ገለ ጀሚርዋ፣ ምስ ጀመራ ከዓኒ ኣነ ደኣ ካብ መን ይሓምቕ እናበለ እቲ ሓደ እንዳተሃላለኸ እንዳተሃላለኸ ናባኺ በፂሑ። ሕጂ መርዓ ዝኣክል ገለ ጌርኪ 12 ተመረቐ ኣለኺ። ናይ ፅቡቕ ነገር ኣብነት ዳ ኢና ክንኮን ዘለና እምበር ናይ ሕማቕ ኣብነት ክንኮን የብልና። ካብቲ ሕማቕ ዝገብሩኻስ ሕማቕ ዝምህሩኻ እዩ። ናይ ሕማቕ ኣብነት መማህራን ንኾን ኣለና ንሕና ኸ ማለት እዩ። ንሕና ተሸጊርና፣ ካልእ ሰብ ተሸጊሩ፣ ሓራይ ትሕጎሲ ኣለኺ፣ ዘሚርኪ፣ እዚ ንእግዚኣብሔር የሐጉሶ ድዩ? ኣምላኽ ጸብጻብ ክሓተና እዩ። ንገብሮ ዘበለ ኩሉ ተግባራት ክሓተና እዩ። ነቲ ብሓደራ ዝሃበና ገንዘብ ብዝግባእ ተጠቂምናሉ ዶ ክሓተና እዩ። በቲ ዝግባእ ደኣ ክንከይድ እምበር ስቕ ኢልና ዘይኮን ከምዚ ከነግፋሖስ ኣምላኽ እውን ኣይሕጎሰሉን እዩ። ካልእ ሰብ እውን ተሓጒሱ ይኮነን ዘሕልፎ ዘሎ። ስለዚ እዚ ገፋሕፋሕ እዩ። በጃኻ እንዶ እንታይ ኢኻ ወደይ? ነዚ ሓጎስና ሲ ዝኾነ ነገራት መሰናኽል ኣይተምጻልና ሕጂ። እሞ ክርድኣኪ ዘለዎ ሲ ከምዛ ንሕና ኣብዚኣ ክንደይ ዘረባታት ዘሎ፣ እተን ኣንስተን መሓዙትኪ ከዓ ክልተ ዙርያ ግዛእ ምስ ተባሃለ ዙርያ መሊኡ እንዲ ዘሎ ኣርማድዮ ክብል እዩ ሰብኣይ። ገዛ ከዓ ምግጫው ይምፃእ ኣሎ ማለት እዩ። ሰብ ይሕጎስ ኣሎ ይኮንኩን ጥራሕ ክትብሊ ዘለኪ። ፈትየን እየን ገይረንኦ፣ ፈትየን እየን ኩሉ ባዕላተን ፕላን ገይረን እየን ገይረንኦ። ኣይትሰከፍ፣ እዚ ጣጣ ይብልካ። አ? ዋ! ደሓን ዲኺ? ደሓን እየ፣ ደሓን። እንታይ ማለት ደሓን እየ? እንታይ ደሰንብት ተረኺቡ? ዋ፣ ሰንቢደ ኣይኮንኩን፣ ሓሪቐ እየ ዘለኹ። ዋ፣ ሕጂ እንዲና ብሰላም ብሓንሳእ ኣቲና፣ እንታይ ዋ፣ ሕጂ ሰላም ነይሩ መሬት ኩሉ። ሕጂ እኮ ሰዲዳትለይ ቴክስት መሴጅ። መን እያ እዚኣ ኸ? ሰምሃር። እሞ እቲ ሕማቕ መሰጅ ተሰዲዱ ዋ፣ ሕማቕ ኣይኮነን እዚ። ደባሳጩ መሰጅ። ዋ፣ ብዛዕባ ምንታይ? ናይ ጓለይ ናይ ትምህርታ ናይ መመረቕታሲ ምሳሕ ተዓዲምኩም ኣለኹም ኢላ ሰዲዳትለይ። እሞ እዚ ደኣ ክሕጉሰካ እኳ እዩ ዝግባእ። ማለት ሰብሲ ምሳይ ኣብ ሓጎሰይ ምሳይ ወዓሉ ኢሉሲ ንስኺ ግን ከምዚ ጌርኪ ተሰንብድኒ። ኣይተረዳእካን ሃብትሽ፣ ኣይተረዳእካን። ኧረ። ጓላ ታሽዓይ ክፍሊ ክትኣቱ ከላስ ድሕሪ ክንድዚ ዓመት ጓለይ ክትምረቕ እንከላ ናይ ክስቶ ናይ ክስቶ ናይ ክስቶ ከይደ ከይደ ገለ ናተይ ናይ ጓለይ ግን ከምዚ ገይረ እየ ከብዕለላ ኢላ ክንደይ እኳ እያ ነጊራትኒ። ክንደይ እኳ ኢና ኣዕሊልና። እሞ ከምኡ ኢላ ትጽብጽብ ነይራ ኢልክያ። ሕራይ ሕጂ ኸኣ ጓላ ኣኺላትላ ትጽውዓኪ ኣላ። እንታይ እያ? እንታይ እሞ ኣነ ብቴክስት መሰጅ ኣነ ክዕደም ኣውፂአናኒ ማለት እኮ እዩ። ተን መሓዙት ብሓንሳእ ንኸይድ ነይርና፣ ንበልዕ፣ ንስሕቕ፣ ሓደ ዓይነት ንኽደን ገለ ዝነበርና እንዲና። ንዓይ ፈሊናኒ። ሓደ ሓደ ግዜ እኮ ርእየኪ ነይረ፣ ኣብዚኣ ኮለኺ ክራኸባ ከሎ ኣይትኸድን ነይርኪ። ዋ፣ ተዘይደልየ ተዘይጥዕሙኒ ደኣ ኣይከይድን። እወ፣ እሞ ርኢኺ፣ ካብ ዓይኒ ዝገለለሲ ካብ ልቢ እውን ገለለ ይበሃል። ናይቲ ሰብ ነገር ካብ ንርኢ ናህና ንርኣዮ። ሕጂ እውን ቀሊል እዩ። በዚኣ እዛ መልእኽቲ መጺኣትኪ ኣላ ምሽ? ንስኺ ኸኣ ሓረቕኪ ነቲ ክትገብርዮ ዝግብኣኪ። ዋ። ንስኺ ጥራይ ስርሕሉ። ኣነ ርግጸኛ እየ፣ ጽባሕ ልዋም እንተትኸድየንሲ ከመይ ገይረን ከም ዝንከባኸባኺ፣ ኣይመስለንን። ከመይ ገይረን ከም ዝሓቑፋኺ፣ ከም ዝፈትዋኺ ርግጸኛ እፈልጥ እየ ኣነ። ኣይመስለንን። ኣውፂእናኒ ክብለካ ከለኹ እኮ ሕጂ ርእዮ እሞ ኣብቲ በዓልሲ ሓደ ዓይነት ተኸዲነን፣ ጨጉረን ሓደ ዓይነት፣ ኩትሽአን ገለ ወርቀን ገለ ኩሉ ሓደ ዓይነት ገይረን፣ ኣነ ፍልይ ዝበልኩ ክኸውን። ንሳተን ኩለን ጠጠው ኢለን ክስኣላ ከለዋ እኮ ኣነ የለኹን። ኣነ ድማ ብጣዕሚ እየ ተሓጒሰ። ተሓጎስኩሉ ድማ፣ ያ፣ ብጣዕሚ ተሓጒሰ። እንታይ ማለት ተሓጒሰ? ገንዘብና ንቑጥብ ኣለና። ንስኺ እውን ብኽብሪ ከቢርኪ ኢኺ ትውዕሊ። ኣይትደኽምን ኢኺ፣ ናብዚ ናብዚ ኣይትብልን ኢኺ። እዚ ኣውፂናኒ፣ ኣውፂናኒ ካብቲ ምስአን ዝነበርኩዎ ሲ ኣብ ፈሌናኒ፣ ኣነ በይነይ ንሳተን ተኸዲነን፣ ኣነ ከዓ በይነይ ኣብቲ ስእሊ ክስኣል ኣይክእል ኢለካ ሲ ኣሐጒሱካ ሱ። ኣሐጒስኒ። እዚ ኩሉ ገፋሕፋሕ ደምፅኦ ዘሎ ሲ፣ ገፋሕፋሕ ሲ፣ ቤተይ ይእርነብ ኣሎ ማለት እኮ እዩ። ንሓንቲ መዓልቲ ሲ ከምዚ ዓይነት ክዳን ዶ፣ ከምዚ ዓይነት ዶ፣ ንቆነን ዶ፣ ክንዲ ምንታይ ገንዘብ እዩ ክወፅእ? ወላ ሓንቲ ደሕጉስ ነገር የብሉን፣ ዘየሕርቕ እምበር። ሰብ ተፈልዩ ከመይ ኢሉ ድሕጎስ? ከይሓረቅኩሞ ስምዕኒ፣ ንሕና ሲ ናይ ህይወትና መሪሕ ክንገብሮ ዝግብኣና ዝመርሓና ኣካል ኣለና፣ ንሱ ኸዓ እግዚኣብሄር፣ ክንምርሓሉ ዝተዋህበና ኸዓ ቃል ኣምላኽ ኣለና ማለት እዩ። ስለዚ እዛ ምድሪ እዚኣ እናነበርና ከለና ብጥበብ ክንመላለስ፣ ብምስትውዓል ክንመላለስ ናይ እግዚኣብሄር ፍቓድ እዩ ማለት እዩ። እቲ ገንዘብ ግን እግዚኣብሄር ከም ሕድሪ ንዓና ሂብና። ካብ ሓረስታይ ጽቡቕ ነገር ክንመሃር ንኽእል ኢና። ምህርቱ ሓፊስ ዘእትወለን ግዜያት ኣለዋ። ነቲ ኩሉ ንገዛ ኣስቤዛ ዘድሊ ነገር ካብኡ እዩ። እቲ ድብላዕ ኩሉ ካብኡ እዩ። ዳሕራይ ንትመጽእ ዓመት እውን እኽሊ ኮይኑ ድዝራእ ካብታ ገዛሲ ንበረኻ ዝወፍር እውን ንሱ እዩ። ሕጂ ስለዚ ነዚ ኩሉ ግን ኣየጥፍኦን እዩ። ምኽንያቱ ንኩሉ ኣብ ሰለስተ እዩ ድኸፋፍለን። እዚ ምህርቲ ሓፊሰ እተዮ ኣለኹ እሞ ኩሉ ከጥፍኦ እየ እንተትብልሲ፣ ዋ፣ ንዝመጽእ ዓመት ክዘርእ ግራቱ ናብ ግራቱ ምስ ከደ እንታይ ምስ ተጠቕመ ኢልኪ ትሓስቢ? ስለዚ ንሕና ከዓ ብጥበብ ኢና ክንመላለስ ዘለና። እዚ ኩሉ ጠፋሕፋሕ፣ ኣነ ብውልቀይ ክንዲ ዝሃለወ ገንዘብ እንተተሃለወኒ፣ እዘን ዝሓለፉ ዝገበርዎ ኩሉ ንኸይድ ነርና ኢና ተዓዲምና ዝበልክኒ፣ ብፍጹም ከምኡ ኣይምገበርኩን። ምኽንያቱ እዚ ውድድር እዩ። ኣነ ከዓ ክወዳደር ኣይኮንኩን ኣብዚ ምድሪ ዝነብር ዘለኹ። ንመዓልቲ ፀገም ተባሂሉ ክንሕልዎ ዝግባኣና ነገር እኮ ኣብነት እኮ ዋላ እዛ ንዝውራ ዘለና መኪና ሰብ እዩ። ኣርባዕተ ጎማ ተገጢምላ ኣሎ። ንምንታይ ሓደ ጎማ ቅያር ተባሂሉ ኣብታ ማኪና ኣሎ መስለክ? ሓንቲ ነገር ገለ ተጋጢማትካሲ ንዓ ቀይርካያ ናብ ድኾነ ክተብፅሓካ እያ። ሓቀይ ዶ? ንምንታይ ደኣ እሞ ኣብዚ ምስ በፃሕና ንዓና ጠፍኣና ኣሎ ማለት? ካብቲ እንተን ዘለዋና ገንዘብ ኣጥፊእና ኣብ መርዓ ዝግበር ድዩ ኩሉ እኮ ክሳዕ ናብ ክሳራ እኮ እዩ ዝኽየድ። ብዙሕ ተዛሪበ፣ እተን ናተይ ነጥቢ ዝብለን ኣቐሚጠ እየ እሞ፣ ሕጂ ከዓ እስከ ናትኪ፣ ከምዚ ናተይ ድዩ ዝርድኣኪ ወይስ ናትኪ ርድኢት ብዛዕባ ኣብዚ ጉዳይ እዚ ከመይ እዩ? ምኽንያቱ ደቅና ይኣኽሉ ኣለዉ ትርእዮም ኣለኺ። ብዛዕባ ካብ ቤት ትምህርቲ ሕጂ ክምረቑ እዮም፣ ብድሕሪኡ እውን ናብ መርዓ ክኣትዉ እዮም እሞ። ኣነ መቸም ሰብ ክቕየመለይ ገለ ኣይደልን እየ። ናይ ክንደይ ሰብ መርዓ በሊዐ፣ መመረቕታ ናይ ደቆም ፀዊዖም ከይደ በሊዐ፣ ንዖም እንተዘይዓዲመዮም ክቕየሙኒ እዮም። ሰብ ክዕድመኒ ከሎ ንዓይ ፅባሕ ንግሆ ሃብትሽ ክፅውዓኒ ኢሉ እዩ ድዕድመኒ ዘሎ ኢለ ኣይሓስብን እየ። ምኽንያቱ መፅሓፍ ቅዱሳዊ እውን ዋላ ንሰብሲ ዋላ ኣብ ምግባር ከማን ክትገብረሉ ከለኻ ፅባሕ ንግሆ ክገብረለይ እዩ እንዳበልካ ክትገብር ኣይኮነን መፅሓፍ ቅዱስ ዝምህረና ማለት። ክትፅውዕ እንተ ደኣ ደሊኻ ነቶም ድኻታት ክመልሱልካ ዘይክእሉ ምዃኖም እናፈለጥካ ንዖም ክትፅውዖም እዩ መፅሓፍ ቅዱስ ዝምህረና ማለት እዩ። ስለዚ ዝቕየም ክህሉ ዶ ይኽእል ዶ እንተ ደኣ ኢልክኒ፣ ወል ዋላ ይቀየመንስ እንታይ እየ ክገብሮ? ዋ ንዕድም። ምኽንያቱ ትማሊ ንፈልጦም ነበርና ሰባት ዝተወሰኑ እዮም። ሕጂ ግን ክንደይ ሰባት ከመይ ጌርና ኢና እሞ ክንምጠጥ? ልዋም ተሓሰብኩ እዩ። ሕጂ ነዞም ኩሎም ኣብ ርእሰይ ደድመፁ ክስቶ ከይቅየመኒ፣ ንክስቶ ከፅውዐ፣ ንክስቶ ከይቅድመ እንዳበልኩሲ ከመይ ገይረ እየ እሞ ከመይ ገይረ እየ ክምጠጥ? ሓጎስ እኮ ሓቢርካ ክትሕልፎ እኮ ፅቡቕ ነገር እዩ። ግን ነዚ ዝኸውን ዓቕምሲ ሓደ የብለይን። እንተ ዝህልወኒ እውን ብምንም ተኣምር ክገብሮ ይድኽእል ሰብ ዓይነት ሰብ ኣይኮንኩን ኣነ ነዚ። ዋ፣ ሕራይ እዛ ናይ መርዓስ ሕራይ፣ ሃይ ስኩል ምስ ወዱ ግራጁዌሽን ከ? ሕጂ ንዑ እኮ እቶም ቆልዑት እውን ይደልይዎ እኮ እዮም። ንምንታይ ድዮም ደልይዎ መስለክ ኣለዋ ምስ እቲ ወፃኢ ንሕና ኢና ነውፅኦ። ድሓር ግን ተን ዝመፀ ህያባት ግን ንዕኦም እዮም ዝወስድዎ።